በ2011 ዓመተ ምህረት 504 ቢሊዮን ብር ብቻ የነበረው ተቀማጭ ገንዘብ አሁን 2 ትሪሊዮን ብር ደርሷል። አሁን 1000 ብር ይዘን ምንም ካልገዛን ያለን አማራጭ ምን እንክፈል እያለ ነው ህዝቡ ጎዳና ላይ የወደቀው። መሆኑ በአንድ ሀገር ስርዓት ውስጥ የተቀማጭ ገንዘብ በ6 ዓመታት ውስጥ ምን ቢሰራ በ4 እጥፍ ሊያድግ ይችላል? እና እየቀጠለ ነው። በክብሪት አቅም እንኳን ክብሪት 25 ብር ነው የምንገዛው። ይህ በታሪክ አጋጣሚ የተከሰተ ድንገተኛ እድገት ነው ወይስ በመደመር ፍልስፍና የታገዘ የተቀናጀ ስኬት? ለውጥ አየን ብለን የባሰ ለሀገርም ለህዝብም የሚያስብ አላየ። በ2011 ዓመተ ምህረት ኣብ ኢትዮጵያ ዘሎ ናይ ኢኮኖሚክ ፓራዶክስ እዮም ዝብልዎ ክልተ ነገር ክበኩም እየ አብይ አሕመድ ባዕሉ አብይ ቨርሰስ አብይ ሎም ዝገበርዎ ቪድዮ ክበኩም እየ ስለምንታይ ከምኡ ብለኩም ኣለኹ ንሳቶም ዛዕባ ባሕሪ ክገብርዎ ዝፍትኑ ዘለዉ ንምንታይ ከዓብሱልና ደልዮም እዮም ሞጆ ሐዋሳ የሰራ ነው ሃይዌይ ኢትዮጵያን በኢሪጌሽን ይቀይራል በኢሪጌሽን በልተን ስንዴን መተካት ብንችል ኖሮ ዶላር እያልን አንጮህም ነበር ከሞጆ ሐዋሳ ቶሮር ተሰርቷል ሃይዌይ የተሰራ ነው አላለቀም በብድር ነው 700 ፕላስ ሚሊዮን ዶላር የፈጀ ሀብት ነው ከሞጆ ሐዋሳ 200 ፕላስ ሚሊዮን ኪሎ ሜትር አሁን ዝም ብለህ በሌማን እንደ መንግስት እንደ ግለሰብ ነው ማወራ ከሞጆ ሐዋሳም ከሐዋሳ ሞያሌም ከሐዋሳ ሶዶም ከሐዋሳ አርባ ምንጭም ያስፈልጋል መንገድ ጥያቄ የለውም በቂ መንገድ የለንም ግን ከሞጆ ሐዋሳ የሰራነው ሃይዌይ ከአዳማ አዋሽ ሰርተን ቢሆን ነው አሁን ከአዳማ አዋሽ የምንሰራውን ከአዋሽ መይሶ አድርገነው ቢሆን ሃይዌይ የሚያስፈልገው የሚበላ ኦኬ ሲሆን በልቶ ሚነዳ ዜጋ ያለበት 1 ሚሊዮን መኪና የሌለበት ሀገር ሃይዌይ የገነባች ለኢሪጌሽን ኢንቨስት ማታደርግ ከሆነ አልገባትም ዶናልድ ትራምፕ they're two the same I mean Donald Trump and Abiy Ahmed እኮ በሐሶትም በድራማን እኮ ነዛ ዓለም በዝቢ ጾማቲ ንዞባና ንሃገሩ ቀንድ ማለት እዩ ንዞባና ወንዝ ገደፈለ ይብሉን አቢይ ዶናልድ ትራምፕ ደማና ዓለምና በዝቢ ጽዋሎ ንብላለና ሐሶት ድማ ክልትዮም እጅዚያን ክልትየን አቢይ አሕመድ ይዛረበን ዘሎ ናብ ስልጣን ክመጽ ከሎ እንታይ ይብል ነይሩ ቅድሚዩ ዝሰርሕዎ ዝነበረ ሃደግ ዝሰርሑ ዝነበረ ሃይዌይ ማለት እዩ ሃይዌይ ሲ ሚሊዮናት ገንዘብና ሃይዌይ ካብ ተጥፍእ ሲ ኢሪጌሽን ዘይትሰርሕ ነቲ ገንዘብ ትሲ ኣብ ሕርሻ ኢንቨስት ዘይትገብሮ ዲጋታት ዘይትሰርሕ መስናዊ ሕርሻ ዘይተስፋሕፍሕ ህዝብኻ ድማ ዝበልዕን ዝሰትን ህልዎ ዝበልዕን ዝሰትን ሚሊዮን ዘይከውን መኪና ሚሊዮን ዝኾና መካይን ዘይብልካስ ብዛዕባ ሃይዌይ ክንዲዚ ገንዘብ ኣጥፊኻ ሲ እንታይ ዓይነት ዝምብዕ ዝኾነ ፖሊሲ ይብል ነይሩ ኣብዚ ክብል ከሎ ጨብጨብ ይበሃለሉ ነይሩ ምክንያቱ ብዓራኢ ንህዝቢ ነቲ ድኻ ዝጥምት ነቲ ፅጉም ዝጥምት ሰብ መፀ ይበሃል ነይሩ ሎሚ ኸ እንታይ ይብሎም ኣሎ እቲ ፅርግያ ንኣብነት ካብ ከረን ኣስመራ ዘሎ ሃይዌይ ጌጋ እዩ ንሕርሻ ክግበር ነይርዎ ዝብል ዝነበረ ሕጂ እንታይ ይብል ኣሎ እታ ንከረን ኣስመራ ዝተገበረት ሲ ካብ ከረን ንመንደፈራ እንተትኸውን ነይራ ሲ ክንምንታይ ውፅኢት መምፀት ትርዲ ይርዳእኩም ማለት ነው እቶም ህዝቢ እኮ ይዘባላ ተሰላይሲ ሰላይዞ እዚ ተደ ኣፍሮን ሓድነትን ባንዴራን ይደርብ ዝድባ ከመይ ጌርካ ተቋስኖ ከመይ ጌርካ ተባልዖም ይዝብል ዘሎ መሳኪን ህዝቢ ነዛ ዘረባና ኣውጡ ሓንቲ መልሲ ባቶ ኣብ ካልእ ግዜ ዝተገበረ ግን ከተተሓዞ ከለካ ትመልሲ ነዚ ይመስል የኮሪደር ልማት ነው ሲባል ሰው ንቅል ብሎ ዳርዳር ወጣላችሁ በምትፈልጉት መንገድ ሰራችሁት ስትፈልጉ አንጥፋችሁ ብሉበት ስትፈልጉ ሳይክል እንጁበት አይመለከተንም የቦሌ መንገድ አበቦች ከ11 ሰዓት ተኩል ጀምሮ በቂ ውሃ ይጠጣሉ የአዲስ አበባ ህዝብ በሳምንት አንድ ቀን ንጹህ አያገኝም ሶኬ ብለን ትተናል ለምንድ ነው አዲስ አበባ ለሊቱ ሙሉ ስታብረቀርቅ ታድራለች የአዲስ አበባ ህዝብ ግን መብራት አያገኝም ይከፍላል የመብራት ይከፍላል ለምንድ ነው የማይለመድ ጥያቄ ሲነሳ ማሰር ምን ማለት ነው ኮሪደር እትዝብዚ ተበጽሒዎ ከም ዘሎ በዚ ኻትር ትግምት ማለት እዩ ታይም ዝብሉ ዘሎ ከተማ ከም ድሌትኩም ዘብለጭልጭ ነገር ናገበርኩም ላኸሎም አዲስ አበባ ክንሃንጽ ኢና ዶ ከምዚ ክንፈጥር ኢና ዶ ናበልኩም ትገብርዎ ዘለኹም ማይ ዓጽይኹም ነቲ ከተማ ጽርግያ ክትወስድይዎ ትውዕሉ ክንብለኩም ጽርግያ ተዓጽኡ ተደሊኹም ኮሪዶር ልምዓት ክንገብር ነይልኩም ገዛውቲ ኣፍሪስኩም ሰብ ትበታትኑ ዝዛረበኩም የለ ድሌትኩም ትገብሩ ኣለኹም ድሌትኩም ትገብሩ ተደሊኹም ተዓጽኡ ተደሊኹም ትኸፍቱ ተደሊኹም ከተማ ልቺ ባዒል ይሓድር ኣብ ገዛ ድማ ልቺ ይብልና ማይ ጽርግያ ክፈስስ ሓድር ንኣግራብ ከተስትዩ ተሓድሩ
ህዝቢ ድማ ኣብሶምን ከማን ሓንቲ ግዜ ፅሩይ ማይ ይረክብን እያ ትብል ዘላ ሕጂ ብከብድናን ብመግብናን ክነብር ኣይከኣልናን ንዝብሉ ሓካይምን ካልኦትን ክትኣስሩ ግን ፀገም የብልኩምን ኣይተሓፍሩን እንዲኹም እያ ትብል ዘላ ኣብይ ኣሕመድ ምስታ ቅድም ዝበላ ክነተሓዛ እንድሕር ክኢልና misplaced priorities ይብሎ እዚ ጀዋር መሐመድ ፕራዮሪቲ ናይቲ ሃገር ተጋጊኾም ዘሎ ልምዓት ምግባሩ ፅርግያ ምስርሑ መጓዓዝያ ምስርሑ ካልእ እሱ ይኮነ እንት ጌጋ this is not a problem ግን generally ከም ኣቢ ዝኣመሰለ መራሒ እንታይ ክገብር ነይሩ ወይ እንታይ እዩ ትፅቡቕ ነገር እንድሕር ኢልካ መጀመርያ ነጊሮም እዮም ካብዚ ክንደይ ግዜ ምፅርኩም እየ ድሕንነት ናይ ህዝብካ ሓሉ ውግን ወረ ውግን ጠጠው ኣብል ብለሉ መጀመርያ ኩናት ጠጠው ኣብል ኩናት ጠጠው እንድሕር ኢሉ ሰብ ዋላ ጠሚዩ ኣብ ገዙ ሓሪሱ ክነብር ክእል እዩ ኩናት ጠጠው ክብለሉ ዝኽእል ኩናት ድማ ንስኻ ኢኻ ጠጠው ከተብሎ ትኽእል ምክንያቱ ንስኻ ኢኻ ኣብ ኩሉ ከይድካ ትናኸስ ዘለኻ ኣብ ውሽጢ ዓዲ ሰልችካ ሕጂ ድማ ባሕሪ ኢልካ ንናይ እንዳማካ ባሕሪ ክትወስድ ትደሊ ኣለኻ ናብ ሶማልያ ተናኺስካ ንክንደይ ጌርካ ምስ ሱዳን ሕጂ ኣብ ዘይምልከተካ ኩናት ህዝቢ ዝሳቀየሉ ዘሎ ኩናት ምስቲ ዘሳቆ ዘሎ ተሰሊፍካ ሽግር ትፈጥር ኣለኻ ስለዚ ንስኻ ምንጭ ናይቲ ሽግር ናይ ዓድና ጥራይ ዘይኮነስ ብዝግረባብትና ምስ ኩሎም ተባሰናን ንወለዶታት ዝቕፅል ደም ትገትፈልና ዘለኻ ኢኻ ብልዎ ኣለዉ እዚ ብደገ ክኸውን ከሎ ውሽጢ ድማ በጃኻ እንዶ ክነብር ግደፈና ብልዎ ኣለዉ ሕጂ እዚ if you thought እዚ ከቢድ ነገር እንድሕር ኢልኩም ኣብ ኢትዮጵያ ዘሎ ክራይምስ ነቶም ኢትዮጵያ ቤላይ ኣዲስ ኣበባ ገለ ዝብልኩም ኣለዉ ድሓነት ንኢትዮጵያ ዝፈልጥዎ ክገልፅዎ ከለዉ ነዚያ ሂበኩም ሽዑ ኣብቲ ናይ ቀርኒ ኣፍሪቃ ከኣትየ ምክንያቱ sometimes we need to really ነቲ ፅቡቕ ስእሊ ከነውፅኦ ክንክእል ኣለና በመን በኢትዮጵያ these are real Ethiopians ጥራ ግራ ያገኘች ሴት ዲስፒት ነበራት ከአንዱ ባለስልጣን ጋር በንብረት ጉዳይ ይሄንን ፎቅ አሳልፈሽ ካልሰጠሽ እርምጃ ይወሰድብሻል ስትል እሷ ሄዳ ለፖሊስ ሪፖርት አደረጋለች ስማ ደፍረዋት ቪዲዮ ቀርተዋት ይሄን ቪዲዮ እንለቃለን ካልፈረምሽ ተብላ ፈርማ ይወጣችሁ so many cases like this በነገራችን ላይ አምቦ ላይ ብቻ አይደለም ኔትወርኩ አምቦና ሸገርን ማከለ ያደረገ ነው ብራንቹ ደግሞ ሻሸመኔ አዳማ እስከ ሐረርጌ እስከ ቡሌ ሆራ ነቀም እንታይ ዝብል ዘሎ እቲ ገበናት ኣብ ተዓዲ ዘሎ መግለፂ እንዲ ዘይብሉ ግን ገለገለ ነቶም ብሓማት ወይ ከዓ ገና ዘይበርሃሎም ዘሎ ኣብ ካልእ ሽግር ንከይኣትዉ እዩ ገበን ዓይነታት ገበን ኣብ ኢትዮጵያ ዝፍፀም ዘሎ ፍልይ ዝበሉ እዮም ወላ እቲ መንግስቲ እውን ኣብቲ ክራይምስ ኢድ ዘለዎ እዩ ስለዚ መሬት ተለካ ገዛ እንተለካ ትካል እንተለካ ሓደ ሓላፊ መፅኡ ሓባ ክብለካ ክእል እዩ ባይ ዘ ወይ እቲ ገበናት ብዙሕ ግዜ ከም ሰማዕናዮ እቶም ሰራሕተኛታት ናይ ባንኪ ኣብ ባንኪ ገንዘብ እንተለካ ገንዘብካ ምስ ፈለጥዎ ምስቶም ማፍያታት እዮም ዝሰርሑ ስለዚ ንዓኻ ከም ትጭወ ይገብሩኻ ክንደይ ገንዘብ ከም ዘለካ ፈሊጦም ኣብይ ትራንስፈር ክትገብሩ ከም ዘለካ ድማ ይንገረካ እዚኣ ሰብ እዚኣ ሕጂ ንብረት ነይርዋ ነቲ ንብረታ ተሰሓሂባ ስለዝነበረት ክትብ ስለዘይካለት ብካልኦት ሰባታት ሒዙ ዕሚፁ ብቪድዮ ቀዲሖማ ብሕም እንድሕር ኢልኪ ነዚ ቪድዮ እዚ ኣብ ፓብሊክ ክንሰዶ ኢና እዚ ደረጃ ዝሓለፈ ክራይምስ እዚ ላይክ መጠኑ ዝሓለፈ ገበን እዩ ነዚ ገበናት እዚ ክትርኢ ከለካ ግን ብንፅል ክትሪኦ ከለካ ኖርማል ነገር ኣይኮነን እዚ እቲ ፀገማት ኣብ ኢትዮጵያ ዘሎ ኣቃሊልካ ክረአ የብሉ ምክንያቱ ኢንፍሌሽን ዝበሃል መነባብሮ ከቢኢድዎ እንተሎ እቲ ሰብ ብዙሕ ነገር ክገብር ድልውነት ከም ዘሎ ክትፈልጥ ኣለካ ሰብ እንድሕር ክነብር ዘይክኢሉ ሰብ ናይ ምንባር ክበድ እንድሕር ኣጋጢሞ ብዙሕ ሓደጋ ክገብረልካ ይኽእል እዩ ናይ ሰብ ናይ ደቂ ሰባት ነገር ክርዳእካ ኣለዎ ስለዚ ሰብ ተሸጊሩ እንተሎ ሓያል ሕግን ስርዓትን እንተዘይብልካ ሓያል ፖሊስ ተዘይብልካ ወላቲ ፖሊስ ንባዕሉ ምስ ሸገሮ ኣብ ብልሽውና እንዲዩ ዝኣቱ ከይፈተወ መምህር ናብ ብልሽውና ኣቱ ሰራሕተኛ ቤት ፅሕፈት ናብ ብልሽውና ኣቱ ኤቭሪዋን ኣብቲ ጉዳይ እቲ ዘሎ ኣብቲ ዓዲ ወይ ሰሪቑ ከብትም ኣሎ ደሞዙ ዘይኣኽሎ እንድሕር ኮይኑ ደቁ ዘጥም እንድሕር ኮይኑ መንገዲ ክደሊ እዩ ተዲኻኒ መንገዲ ይደሊካ ኣሎ ስደዲ ክኸይድ ና ኢትዮጵያውያን ስለምንታይ ዝኩሉ ሽግርና ወረዶም ዘይስደዱ ናበይ ክስደዱ ክስደዱ እኮ ገንዘብ የድልየካ ክስደድ እኮ ዓቕሚ የድልየካ ሰብ ክሕግዘካ እያ ዝብለካ ኣነ ኣም ጀስት ቴሊንግ ዩ ኣብ ደገ ዘሎ ኤርትራዊ ንቤተሰቡ ገንዘብ እንተዘይሕውል ነይሩ ፕሊዝ ቴል ሚ ነዚኣ ኣነ በይነይ ይዛረብ ተለኹ ተጋጊኻ ኣለካ በሉኒ ፀሓፉ ኣብቲ ኮሜንት ክፅበይኩ ኣብ ኤርትራ ዘሎ ሰብ ደገ መወፆ ዶ ካብ ኤርትራ ንሱዳን ምሳተወ ካብ ኤርትራ ንኢትዮጵያ ምሳተወ ካብ ኤርትራ ናብ ዝኾነ ቦታ ምስ ከደ ዝድወል ቴሌፎን ተዘይነብሮ ዝሕወል ገንዘብ ተዘይነብሮ ክንዲ ምንታይ ኣብ ኤርትራ ኩሉ ሽግር ኣሎ ብለኩም ኣሎ ኤቭሪ ፕሮብለም ኣሎ ኩሉ ዘሎ ኖ ኣብነት እዩ ዝበኩ ኩሉ ትሽግር ወላ ክንዱ ደምሩሉ እንተዘሉ ደገ ምስ ወፃ ካብ ሱዳን ወላ ሓደ ሰብ ዝድውለልካ የለን
محوال دبهالا يفلطني سم وصدو هو موص كم زنا لهم بزح موصدو no اي موص and this is the reality ኣብ ከባቢና ማዓ ሽግር ይዘሎ ኣብ ሱዳን ሪል ዝኾነ ስቃይ ዘሎ ኣብ ገዝኦም ድሮን ትድብድቦም ኣላ ሓዊ የቃፅልዎም ኣሎ ግራውቶም የቃፅልሎም ኣሎ ብሚልዮናት ዝቁፀር ህዝቢ ከምዚ ከማና ስደት ግና ይራየን ኣብ ዓዲቱ ኣብ ቴንዳታት ኮፍ ኢሉ ዝነብር ዘሎ ስለምንታይ ናበይ ክስደት ገንዘብ የድልየካ ወዲኻኒ ካብ ዓድኻ ወፂኻ ፅጌ ኢልካ ክትነብር ዋላ ሞቱ ናብ ዓድኻ ይሸካ ናብ ካልእ ቦታ ክትከይድ ገንዘብን ሃብትን ተለካ እሞኻ ወረቐት ክትረክብ ተኽእሎታት ተለካ ንኤውሮፓ ክትከይድ ንኣሜሪካ ክትከይድ ተኽእሎት ተለካ ቻይናውያን ይስደዱ ግደፍና ኣይኮነ እንተ ቻይናውያን ድኻታት እዮም you just tell me any country ትርኩን ድሕሪ ኮንካ any country ግሪኻውያን ኣብዚ ስዊስ ክመፁ ፀደፍደፍ እዮም ክብሉ ዝብሉ ኣብዚ ስፔን ማዓ ስደተኛታት ኣለውና ጀርመናውያን ኣብዚ ዓዲ ክመፁ ብዙሕ ነገር እዮም ዝገብሩ ፈረንሳውያን ኣብዚ ዓዲ ክመፁ ብዙሕ ነገር እዮም ዝገብሩ ኣብ ስዊስ ስለ ዝቕመጣነ ዝብለኩም ዘሎ ሕጂ ዘጋን ደለኹ ይመስለኩም ኣብዚ ኣነ ዝቕመጠላ ከተማ ጥራይሲ መዓልታዊ ዶብ ሰጊሮም ዝመፁና ክሰርሑ ኢሎም ዝመፁ ከባቢ 30-40 ሸሕ ዝኾኑ ጀርመናውያን ኣለዉ ኣብ ሓንቲ ከተማ እየ ዝብለኩም ፈረንሳውያን ከምኡ እንታይ ንማለት እዩ ሰብ ይስደድ ኣብ ዝበለፀ ዕድል ዘለዎ ኤውሮጳ ድማ ምስ ኤርትራ ዝወዳደር ኣይኮኑ መዓት ዕድላት ስለ ዘሎ ሰብ ክስደድ እዩ ሰብ ግን ብመሰረቱ ሽግር ረኺቦ ክስደድን ፅቡቕ ሂወት ደልዩ ክሽገርነ ንበይን እዩ ኣብ ኤርትራ ሽግር የለን ፀገምና ንረሳዖ የብለኩም የለኹም ግን you always to be realistic as well ነቲ ኩንነትካ ባይታ ኮይንካ ክትሪኦ ኣለካ ካብ ናትና ዝኸፍእ ሽግራት ዘሎ ሰብ ኣሎ ተዲኻኒ መጀመርያ ንምንታይ ከምኡ ዝብል ዘለኹ ኣነ ሓደ ግዜ ነቲ ኣንጻር ኤርትራ ዝግበር ብዙሕ ነገር ኣስተውዒልና ክንሪኦ ዘይንኽእል ነገር ኣሎ ቀርኒ ኣፍሪቃ እዚ ተዲኹምሎም ኣብ ኤርትራ ኣገልግሎት ኣሎ ኣብ ግንባር ኮፍ ክትብል ትኽእል ኢኻ መጻኢኻ ክትውስነ ትኽእል ኢኻ ግን ሓደ ሰብ ካብ ገዝኡ ወፂኡ ናብ ገለ ክኸይድ ከሎ ተጨውዩ ብብረት ቀቲልዎ ህልም ዝበለ ሰብ የለን ኣይጋጥምና የብለኩም ሓደ ግዜ ምስ ናይ ፀጥታ ኩነታት ዘጋጥም ክህሉ ይኽእል እዩ ጀነራል ግን ሓደ ጎረቤትካ ወይ ሓደ ዓርክኻ ወይ እውን ሓደ መሳቲትካ ስለ ዝፀላካ ብብረት ወሊዕካ ወይ እውን ጨውዩ ሒዝካ ከምዚ ጌርካ ገንዘብ ሃበኒ እዚታት የለን ስለምንታይ እቲ መንግስቲ ሓያል እዩ ተፈራሒ መንግስቲ እዩ እዚ እጅ ፅቡቅ ነገር እዩ መንግስቲ ተፈራሒ ክኾን ኣሎ ገለ ይብለ ኣለኹን ሓያል ዝኾነ ሕጊ እንተሎ ሰብካ ክፈርህ ሕጊስ ክፍርህ ኣለዎ ሰይካ መሰል ገለገለ ትብልካ ግን ሕጊ ተፈራሒ ክኾን ክኽእል እንተዘይ ተፈሪቲ ሕጊ ክድፈር እዩ ተደፊሩ ድማ ሰብ ክነብር ኣይክእልኒ ስለዚ ኤርትራ ፀገም ኣለዋ ዶ እወ ሕፅረታት ኣለዋ ዶ እወ ናይ ምርጫታት ሰባት ድሌታቶም ንክገብርሉ ዝኽእሉ ሕፅረታት ኣለዋ ዶ እወ በት ኣብ ኤርትራ ዘሎ ፀገማት ኣብ ካልእ እውን ኣሎ እዩ ካብ ናይ ኤርትራ ዝኸፍእ ናይ ምንባር ፀገማት እውን ዘለዎም ካለው ስለዚ እንታይ ማለት እዩ ኣብ ኤርትራ ዘሎ ፀገም ንክንፈትሕ ንፃር ኣብ ኤርትራ ዘሎ ፀገም ብፍላይ እቲ መንእሰይ ኣብ ኤርትራ ዘሎ ኣብ ኤርትራ ኮይኑ ዕድላት ንክረክብ ኣብ ኤርትራ ኮይኑ ንክዕቢ ነቲ ኤርትራ ቁጠባ ንምብርባር ኣብኡ ኣተኪርና ንስራሕ እየ ዝብል ኣነ ተጀምኒ ኣብኡ ኣተኪርና ንስራሕ ቢካዝ ኤኒቲንግ ኤልስ ካብኡ ወፃኢ ዘሎ ካልእ ኩሉ ማለት ኣይከኣልን እዩ ክንበፅሖ ንኽእል ኢና ሽግር ክኾነና ይኽእል እዩ ገለ መለ ክብለኩም ኢለ ኣይኮንኩን ኖ እንታይ ግን እቲ ዝቐለለ ንዓና ነቲ ኣብ ኢድና ዘሎ ነገር እናገበርና ክንከይድ ተኽኢልና እዩ ነቲ ከነተግብሮ ንኽእል ክትግበር ዝኽእል ኣብ ከባቢና ዘሎ ንዑ እናተግበርና እንተኽኢልና ነቲ ኣብ ከባቢና ዘሎ ሽግርና ራና ንህዝብና ንኣሕዋትና ክንሕግዝ ተኽኢልና እዩ ህዝቢ ድማ ካብ ዓዲ ዘይወፀሉ መንገዲ ክንፈጥር ተኽኢልና ሓደ ካብቲ ጎኒ ጎኒ ናይዚ ሽግር እናረኣኹ ሽግር ናይ ኢትዮጵያ ናርኤ ፅቡቕ ናይ ኤርትራ ክርእየኩም ኢለ ኣይኮንኩን ኢትዮጵያ ብዙሕ ፅቡቕ ኣለዎ ብዙሕ ነገር ከዓ የመርቑ እዮም ብልፅግና ዝሰርሖ ዘመርቆ ነገራት ብዙሕ ኣለዎ ኣብ ግዜኡ ድማ ፅቡቅ ኮምፕሊመንት ይበ ተኽመታት ናቱ ድማ ንርዘን ኢና ሕጂ እውን ብዛዕባ ናይ ባሕርና ብዙሕ ዘረባ ስለ ዘሎ ቅድም ናብቲ ኣብ ኤርትራ ካብ ኣተኹ እየ ነዝኽበኩም ቻይና Energy Engineering Corporation commissioned 30 megawatt solar plant with storage in Dakamahare. Now, I cannot tell you كنمنتاي تحقق الله بهذا project. This project إنه وحزرنا أيو. سلمتاي تحقق الله. زاد كلام تجبرن دي زبلنا سب كله خلي. No. project كودا كره خلوا خيدا زبلنا. كجمر كله يعقوسني. كودا كله كتريك متكلم عليك. هذا كابتي celebration كجبروا لزلوا ما كم يوم عن project توديهم commission تكون خلوا بنفس سرح كأتو خلوا. This is the most important thing. مجمر عبنا قريو. زجمر كايو ودي كان أيوة كأتو تجمير. زمد ما على دما أبتي حجراو جريد تحويسو اللي يلو مالو. أب national جريد تحويسو ده جبر أبركتو كعزيز جمير الله. إلكتريك مال دما قط أباب زي إلكتريك ترجم يبلون. سلازي كم تريوز لهم 3 ميجا وات. كم حجرات كم يرترا. بزوج زي بلن عقد تاسيزي. سلازي plus storage power plant in the Kamahara town built by China Energy Engineering funding NATO بتنا Africa Development Bank كفيلو دي ولا بملو تمويل 5 نبرة ذكر كوينو
was connected to the national grid at a full capacity on the 2nd of April and began power generation. ስለዚህ ኣብቲ ሃገራዊ ግሪድ ተሓዊሱ ኣበርክቱ ክገብር ጀሚሩ ኣሎ። As the country's first central pilot solar project equipped with energy storage systems, it marks a major step forward for Eritrea's energy mix. ስለዚህ once fully operational, the plant is expected to produce about 73.89 million kilowatt hours of electricity each year, helping to ease power shortages in the surrounding areas. እዚ ንሪኦ ዘለና ቀዳማይ ፓይሎት ፕሮጀክት ቀዳማይ ፕሮጀክት ከምዚ ናይ ፀዓት ናይ ፀሓያዊ ፀዓት ማለት እዩ። እዚ ድማ በቶም ዝኽእሉ ነቲ ነገር ገንዘብ ጥራይ ዘይኮነስ ከተግብሩ ዝኽእሉ ብናይ ቻይና ኮርፖሬሽን ጌርካ ኣብ ደቂ ኣምሓራ ተገይሩ ኣሎ። ካልኣይ ፕሮጀክት እውን ፋንድ ገይሩ ኣሎ እቲ ኣፍሪካን ዴቨሎፕመንት ባንክ ኣብ ተሰነይ ባረንቱ ከምኡውን ኣብ ከርከበት ክኸውን ዝኽእል ዝብል ክንደይ ሜጋዋት ምዃኑ ኣይዝክሮን እየ። ሕጂ ግን ካልእ ፕሮጀክት እውን ገይሩ ኣሎ። በቲ መንግስቲ ድማ ዝገብሮ ዘሎ ናይ ነዳድን እቲ ካልእ ክፋል ናይ ኤሌክትሪክ ክሸፋፍን ይፍትን ኣሎ። ልዕሊ ኩሉ ግን ወሽመጥ ሕርሙዝ ተዓፅዩ ባቤል ክዕፀ ኸልዩ ቁጠባ ናይ ዓለም ናብ ሓደጋ ናይ ነዳዲ ክብሪ ንሰማይ ደይብሉ ኣብ ንብለሉ ዘለና እንታይ ኣመሪቕና ኢና ንብል ዘለና ናይ ኤሌክትሪክ ናይ ፀሓያዊ ፀዓት መመንጨዊ ነመርቕ ኣለና ይበሃል ኣሎ። The timing is so good. ኣብቲ ዝኸበደ ግዜ እንተዋሓደ ወላ ነዳዲ እንተጎደለ ገለ ክፋል ናይ ሕብረተሰብና ልቹ ክረክብ እዩ። ገለ ክፋል ናይ ሕብረተሰብና ናይ ፀሓያዊ ልቹ ስለ ዝረክብ ፅቡቕ እዩ። ናይ ፀሓያዊ ፀዓት ስለ ዝረክብ ንሓዋሩ ድማ ከም ኤርትራ ቅድሚ ዝተወሰነ ሰዓታት ናይ ቢቢሲ ዶኩመንተሪ ይርኢ ነይረ። እዚ ሕጂ ተፈጢሩ ዘሎ ብዶ ንቻይና ነቲ ናይ ኤሌክትሪክ ካርስ ናታ ከምኡውን ነቲ ናይ ሶላር ፓነልስ ናታ ዕዳጋታት ከም ዝትኮስ ክገብሮ እዩ። ነቲ ናብ ግሪን ኤነርጂ ክንከይድ ኣለና እናተባሃለ ዝጉስጎስ ዝነበረ ኣሜሪካ ትዕንቅፆ ዝነበረት ከይተረድኣ ኣሜሪካ ብስስዐ ናታ ንዓለምና ኣብቲ ፅሩይ ፀዓት ዝበሃል ወይ ከዓ ግሪን ኤነርጂ ዝበሃል ተገድዶ ኣላ ንክሰግር። ምክንያቱ ንሳቶም ዝገብርዎ ዘለዉ ነቲ ዕዳጋታት ዓፅዮም ካብ ኣሜሪካ ነዳዲ ክገዝኡሎም ይደልዩ ኣለዉ። ዓለም ግን ናይ ኣሜሪካ ነዳዲ እውን ክትግደካ ስለትኽእል እቲ ዝበለፀ መፍትሒ ወላ እኳ ሙሉእ ብሙሉእ መፍትሒ እንተዘይገበረልካ ሶላር ጌርካ ፀሓይ ኣምላኽ ዝበካ ነቲ ፀሓይ ምናልባት ነፈርቶም ኣምፂኦም ተዘይሸፊኖሞ ንፀሓይ ክቋፃፀር ዝኽእል ቴክኖሎጂ የብሎምን። ስለዚ እታ ፀሓይ ኣብ ዓድኻ ተሃርመካ ነዛ ሶላር ፓነልስ ጌርካ መንግስቲ ይፀልወካ ንስኻን ኣባ ጅጎ ጥራይ ከም ትኾኑ ኣነ ከም እየ ዝብል ኣብ መፃኢ ህይወተይ ኣይዶን ድሕሪ ክንደይ ዓመት እዩ ገዛ ናተይ ወላ ካብ ከተማ ርሕቕ ኢላ ፉሊ ብሶላር ፓወር ዝኾነት ኢንተርነት ናተይ ድማ እቲ ቴክኖሎጂ ክመፅእ ከምዚ ናይ በዓል ስታርሊንክ ናይ ኤለን ማስክ ናይ ካልኦት ዝብልዎ በዓልካ ኣብ ገዛኻ ተኺልካ ካብ ሳተላይት ዝስሕብ ማለት እዩ። ናይ ቻይና ክኾኑ ክልተ ሳተላይት ካብኣ ትስሕብ ኢንተርነትካ ንገዛኻ ሶላርካ ኣብ ገዛኻ ሕርሻ ድማ ኣብ ከባቢኻ ጀርዲን ትገብር። ዳት ሚንስ መኪናኻ ድማ ኤሌክትሪክ ካር ትገብራ ፉሊ ኢንዲፐንደንት ክትከውን ትኽእል በዚ ካብ ዝኾነ ይኹን መንግስቲ። እዚ ማለት ኣንፃር መንግስቲ ክትከይድ ገለ ማለት ኣይኮነን። እንታይ ማለት እዩ ብንእሽተይ ነገርሲ ነብስኻ ክኢልካ ክትነብር ትኽእል። ኣነ ስድራይ ክዓብዩ ከለዉ ኦልዌይስ ኣይ ቴል ዲስ ስቶሪ ሓረስቶት እዮም ነይሮም ንከተማ ዝኸዱ ቡንን ሽኮርን ከምኡ ድማ በርበረ ዘይቲ ክገዝኡ ዝኣምበር ጀርዲን ነይርዎም። ኣነ ንእሽተይ ከለኹ ሕርሻ ኣባጊ ኣጣል ኩሉ ነይርዎም ግራት ነይርዎም ነብሶም ዝኽኣሉ ሰባት እዮም ነይሮም። ሰልፍ ሪላየንት እዮም ነይሮም። ሰልፍ ሪላየንስ መንግስቲ ዝብሎ ዘሎ ዝበዝሐ ኤርትራዊ ብኸመይ ዝነብር ነይሩ። መንግስቲ ከማና ይፈልጡን እዮም ነይሮም። ቤት ትምህርቲ ይነበሮ መንግስቲ ይፈልጦም እዩ ኣይፈልጥዎን እዮም እውን መንግስቲ ነይሮም። ከተማ ዝኸዱ እውን ሳሕቲ ክዳን ክገዝኡ ከምዛ ዝብለኩም ቡን ክገዝኡ ገለ ተደይ ኮይኖም። ስለዚ ፉሊ ሰልፍ ኢንዲፐንደንት ዝኾነ ነብሱ ዝኽእል ነብሱ ክምግብ ዝኽእል ብነብሱ ክመሓደር ዝኽእል ሕብረተሰብ ይዕብየና ዝበዝሐና ኤርትራ ክሳብ ሕጂ እውን ከምኡ እዩ ዘሎ ሰብ ክሳብ ሕጂ ማለት መንግስቲ ዳትስ ዋይ እኳ ብኤርትራ ግብሪ እውን ኣይንፈልጦን እናቶም ኣስመራ ዝነበሩ ገለ ትካላት ዝነበሮም እዮም ግብሪ ዝፈልጡ እምበር ዜጋ ኤርትራዊ እኮ ግብሪ እንታይ ምዃኑ እውን ኣይርድኦን እዩ። ኣነ ዝከረና ኣብ ከረን ነቲ መሬትና ገለ ግብሪ ኣብ ዝተባህለሉ ስድራይ ግሪ ኢሎም እንታይ እዮም ዝብሉ ዘለዉ ኢሎም ምክንያቱ ካብቲ ከተማ ውሽጢ ውፅእ ኢልና ኢና ነርና። ስለዚ ግብሪ ኣይፍለጥን ነይሩ ቅድሚ ሕጂ ህዝቢ ኤርትራ ኢንዲፐንደንት ስለ ዝኾነ ግብሪ እኮ ትኸፍል እኮ መንግስቲ ሰርቪስ ዝበካ እንተኮይኑ ትምህርቲ ዝበካ እንተኮይኑ ሕክምና ዝበካ እንተኮይኑ ደን ነቲ ሕክምናን ትምህርትን ብግብሪ ኢኻ ትኸፍሉ። ትምህርቲ ዘይሰርሓሎም ነይሩ እቲ መንግስቲ ቀደም ኣይበፅሖምኒ ነይሩ ነቶም ቤተሰብና ካብ ከተማታት ካብ ኣስመራ ገለ ዝረሓቑ ደርጊ ይኹን ሃይለ ስላሴ ኣይበፅሖምኒ ነይሩ። ትምህርቲ የለ ገለ የለ። ስለዚ እንተለኻ ናይዞም ካቶሊካውያን ቤተክርስትያን ገለገለ እዩ ትኸውን ወይ ነደናግል ወይ ገለ ብኻልእ ዘራርባ ኣተዓባብያናን ሕብረተሰብናን እዚ ሰልፍ ሪላያንስ ነብሰ ምርኮሳ ገለ ዝበሃል ኣብቲ ሕብረተሰብሲ ብሓቂ ኣብቲ ውሽጡ ዝኣተወ እዩ ነይሩ። ድሓር እዩ እዚ ናይ ካብ ዕዳጋ እናገዛእኻ ምንባር ገለ እምበር ዝበዝሐ ኤርትራዊ 67 ዓመታዊት ሓረስታይ ኢና ንብሎ። ስለዚ እዚ ሶላር ፓነልስ ንብሎ ዘለና ድማ ልክዕ ምስቲ ማይንድሰት ስለ ዝኸይድ ኣብዚ ኣተኲርና ዝያዳ እንተሰሪሕና
ከምዚ ሕጂ ተኸይኑ ዘሎ ከምኡ እናቐፀለ እንድሕር ኸይዱ ተስፋ ናተይ ድማነ ኤርትራ ናይ ሲሚንቶ ፋብሪካ ከምኡ ናይ ሶላር ተፍሪ ትካል እያ ተድልየና እያ ዝብል ግን ኩሉ ቀሲልካ ክበፅሕ እዩ እዚ ኸ ናይ መን ኮይኑ ኢልና ነቲ በፂሕናዮ ዘለና እናመጎስና ነቲ ተሪፍና ዘሎ ድማ ክንበፅሖ ኢና እናበልና ንኽእል ካብ ኤርትራ ከይወፃኹ ከለኹ ነግረ መንገደይ ድሓን ኣብ ናይ ኤርትራ ፅንሕ ኢለ ክምለሰኩም እየ ምክንያቱ I do have a lot of ንከባቢና ዝምልከቱ ዝመፁ ዘለዉ ኣርእስታት ክንሪኦም ዘለና መጀመርያ let's start with this one ኤርትራ ለንቀነ መሊሳላ ይብልዋ ኣለዉ ብዛዕባ እዚ That is precisely the situation unfolding today, as the administration of Isaias Afwerki has issued a clear and firmly stated position. The border with Ethiopia is closed and, according to officials in Asmara, not currently open for further negotiation. ኤርትራ ክብድ ዝበለ መልሲ ነዚ ናይ ብልፅግና ስርዓት ሂባቶላ ንምንታይ እዮም መሊሶም ብመሰረቱ እንተኢልካ እዚኣ እታ ዘረባ መሊሶምላ ዘለዉ ምክንያቱ ዝግባእ ኢኻ መልሲ He already know it, so we can maybe train our discussion towards that end. Yeah, Binyam, as there are just two trajectories. The first one is the loss of Assad and the context during the cessation of Eritrea and also the Ethio-Eritrea War of 1998 and 2000. This is one trajectory, one of the worst points in Ethiopian history. The second point is the Prime Minister Abiy Ahmed's. ሕጂ እንታይ ኢና ንርኢ ዘለና ብሓፈሻ ብዛዕባ ዓሰብ ዝኸሰርናሉ ዝብል ዘረባ ሕጂ እዚ ተራ ሃገራዊ ሚድያ ኤርቲቪ ናቶም ወይ ከዓ ኢትዮ ቲቪ ዝብሎ ዘሎ እዩ ሳዕ ክንደይ እሞ ክትብልዎ ትኽእሉ ኢኹም ነቲ ንፕራይም ሚኒስተር ዝበሎ ምስ ኣቀናቢሮም እዮም ዝብልዎ ዘለዎ እዚ በዓለም 10ኛ ፖፑሌሽን የያዘ በዘመናት መካከል የወደብ አልቦነት ችግር ያልነበረው ሀገር በቀላሉ በንግድ ህግ በንግግር በሰጥቶ መቀበል መርህ ማግኘት ሲቻል ከምጽዋ ጫፍ እስከ ሞቃዲሾ ቀንድ ጫፍ ድረስ 5000 ኪሎ ሜትር በጣም ፕሌንቲ የሆነ ሪሶርስ ያለበት ቦታ ላይ በክፋት ባለመነጋገር በሰጥቶ መቀበል መርህ ባለማመን ኮኤግዚስት ለማድረግ ባለመዘጋጀት አንዳችን ለአንዳችን ጥፋት እንድንሆን በሚያመቻች መንገድ ለመሄድ በማሰብ ብቻ ኢትዮጵያን የባህር በር አልቦ አድርጎ መቀጠል በየትኛውም ዘመን አዋጭ አይደለም። ብቁጣ ብሕርቃን በንጸርጽሮት ከበደማ ስምዒት ሰብ ፕሮቮክ ገብር ብዝኽእል መንገዲ ዝፍትኖ ዘሎ ፈተና ኢና ንርኢ ዘለና እዚ ኸ እንታይ እዩ ሰፊሕ ዝኾነ ኣብቲ ገባሕሪ ካብ ባፅዕ ክሳብ መቃዲሾ ብዙሕ ግዜ ዝዳግማ ንዘበናት ምሉእ ኣብቲ ገባሕሪ ዝነበሮ ህዝቢ ብቁፅራ እዚ ብዙሕ ዝኾነ ቁጠቡ ዝዓቢ ዘሎ ብሓደ ተረዳዲእካን ተሰማሚዕካን ኮኤግዚስት ንክትገብር ብስእንካን ሃባን ተባሂልካ ትሕተተሉ ዘለካ እምቢልካ ዝግበር ዘሎ ክፍኣት እዩ ቴዲ ኣፍሮ ካሴት ካሓቲ ምዃኑ ዝፈለጠ ዝብሎ ዘሎ ኮይ ካልኣይ ድማ እንታይ ዝብል ዘሎ መንከሊ እዩካ ኢንፋክት ነዚ ዝምልከት ኣብ ቱርክ እውን ሓንቲ ተገይራ ነይራ ኣብቲ let's see this one diplomatic tests of your presidency. You went from recalling Somalia's ambassador to Addis Ababa to signing the Ankara agreement to visiting Abiy Ahmed in person roughly within a year. I'm wondering if you could talk to us about ብዛዕባ እዚ እንታልያ ዲፕሎማሲ ፎረም ዝበሃል እዩ ni president ናይ ሶማሊያ ሲ እቲ ጉዳይ ናይ ባሕሪ አብይ አህመድ ዘጋጠመ ከመይ ነይሩ as you rightly said after the Ankara agreement Prime Minister Abiy Ahmed visited Mogadishu and I visited Addis Ababa and from there on we continue until today. We have a very good relationship with Ethiopia and Ethiopia also do the same. First of all, the problem was between Somalia and Ethiopia and the subject was Somaliland. Ethiopia has not recognized Somaliland as such but has agreed ብጉዳይ ናይ ሶማሊላንድ ኢትዮጵያ ዝገበረቶም እንዲዛረብ ዘሎ ንሱ ትሽግር ተፈትሒ ዝመስሎ ዘሎ ግን አይ ቲንክ ዳ ሰገም እዚኣ ኣብ ከባቢና ንነዊሕ እዋን ክትቅፅል ምዃና እዩ ዝንገር ዘሎ ይከን ሂር ኣብ ዘወን Mid-2027 US will recognize Somaliland. Here is why. In the shadow of the Red Sea's powder keg crisis, a 13,582-foot runway carved into Somaliland's desert is quietly becoming Donald Trump's ultimate leverage play. While NATO drags its feet on the Iran war and the Strait of Hormuz, Berbera isn't just a port, it's the stick, a NASA cheat code for the Artemis era. A strategic denial hammer against China and Washington than at any point in 35 years. The question is no longer.
ሕጂ እንታይ ዝብሉ ዘለው ኣሜሪካ ብተደጋጋሚ ናብ ሶማሊላንድ ሕግብግብ ትብል ከም ዘላ እዩ ዝንገር ዘሎ ናው ብዘይ ቃል ዓለም ኣብዚ ሕጂ ኮይና ክንሪኦ ከለና ሓደ ነገር ንጹር ኮይንና ኣሎ ዶናልድ ትራምፕ እስራኤል ዝበለቶ ነተንያሁ ዝበሎን ዘተግብር ሰብ ምዃኑ እዩ ነተንያሁ ድማ ንሶማሊላንድ ኣፍልጦ ሂብዎ ኣሎ ሶ ዶናልድ ትራምፕ ኣብዘን ተሪፈን ዘለዋ ግዜ ንሶማሊላንድ ኣፍልጦ ክባ ይኽእል ዶ ኣይ ቲንክ ሶ ኣነ ክገብራ ይክእልኒ ክብለኩም ኣይክእልኒ ስለዚ ከም ንፈልጦ እንድሕሪ እስራኤል ሲሪየስሊ ነዚ ነገር ክገብርዎ ደልዮም ዶናልድ ትራምፕ ኣብ ሶማሊላንድ ኣይገብሮን እየ ሶሪ ሓድነትን ልኡላውነትን ናይ ሶማልያ ኣይደፍሮን እየ ዝበሃል የለን እዚ ሃገራት ከፍርስ መራሒ ናይ ሃገር ካብ ሃገሩ ጨውዩ ክወስድ ዘይተሰከፈ ንሶማሊላንድ ኣፍልጦ መሃብ ፀገም ክኾኑ ከም ዘይክልፍሉት እዩ ብርግፅ ቱርኪ ይኹን ስዑድያ ከምኡውን ግብፂ ኣይትግበሮ ይብልዎ ኣለዉ ስለዚ ምናልባት ናይ መን ጭዋዳ ናይ መን ተሰማዓነት ክዓቢ ይኽእል ይኸውን ንሱ ትሕቶ ክኸውን ናይ ኢማራት ድዩ ክዓቢ ናይ ኢማራትን እስራኤልን ድዩ ዝዓቢ ወይስ ናይ ቱርክን ናይ ስዑድያን ናይ ግብፅን መልሲ ንፈልጦ ኢና ኣብ ባይታ ክንሪኦ ከለና ናይ ኢማራትን ናይ እስራኤልን እዩ ዝዓቢ ትፅልዋ በተደጋጋሚ ዶናልድ ትራምፕ ንሳቶም እዮም ኣብ ናቶም መኣዝን ዝቕይርዎ ዘለዉ ትዝክርዎ ተኮይንኩም ነቲ ናይ ስዑድያ እውን መጠንቀቕታ ዚ ዓይነት ማዕኮረይ ንምስ ዓምደገሎ ዶ ክሳብ ዝብል ዝበፅሓሉ ግዜ እውን ነይርዎ ስለዚ ከም ንሪኦ ዘለና ኣብዚ ከባቢና እስራኤል ዝበሃል ሃገር ብዙሕ ፃዕሪ ዝገብር ዘሎ ምናልባት እቲ ነተንያሁ ዝበሃል ንባዕሉ ተፈንቂሉ ካብቲ ፓርቲታት ካብቲ ምርጫ ዝመፅእ ዘሎ ተሳዒሩ ተዋሪዱን ተተጓሒፉ we don't know for that we're not sure ግን እንድሕሪ ኣብ ስልጣን ሃሎ ነዚ ነገር እዚ ከዓ ኣነስ ነዛ ቦታ እዚኣ ይደልያ እንድሕሪ ኢሉ ክገብራ ኣይክእልኒ ዶናልድ ትራምፕ ኢልካ ዝዝረብ ኣይኮነን ብልፅግና ግን ከምዚ ሶማሊላንድ ናቶም ሃገር ገይሮም እዮም ብዛዕባ ብዙሕ ዝፅሕፉን ብዙሕ ዝዛረቡን I'm just shocked always እቲ ኩነታት ክሪኦ ከለኹ ብሓፈሻ ተስፋታት ናይ ሶማሊላንድ ኣብይ ኣሕመድ እዚ ዶናልድ ትራምፕ ኣፍልጦ ክባይ ዝብል ዘሎ ሶማልያ ዳ እንታይ ኣለዎም ንሶማልያ ብግምጣሉ ዶናልድ ትራምፕ ኣመና ይፀልዎም ስለዚ ንሶማልያ መዓልታዊ ክፀርፎም ዝውዕል ዘሎ እዚ ማለት ግን ንሳቶም እንታይ ይገብሩ ኣለዉ ኢንዳይረክት ዲፕሎማሲ ይኽተሉ ኣሎ ብዙሕ ግዜ ናብ ቱርኪ ይኸይድ ኣሎ ምስ ቱርኪ ዘሎ ዕምቆት ምሕዝነት ገብር ኣሎ ግብፂ እውን ንኢትዮጵያ ስለትፀልእ ኢትዮጵያ ናብ ደገ ባሕሪ ከይትመፅእ ስለትደሊ ዘላ ንሶማልያ ትድግፍ ኣላ ከምኡውን ስዑድያ ነቲ ናይ ኢማራት ሕልምታት ከምኡውን እስራኤል መፅኣ ኣብዚ ቦታ እዚ ንከይተዓፀዎም ስለዝፈርሁ ንሶማልያ ይድግፍዎ ኣለዉ ስለዚ ሶማልያ ዋላ እኳ እዚ መራሒ እዚ ንባዕሉ ዝእመን መራሒ እንተዘይኮነ እቲ ኩነታት እናተቀያየረ ይኸይድ ኣሎ ኣብቲ ከባቢና እዩ ዝበሃል ዘሎ ናው እዚ ሕጂ ተፈጢሩ ዘሎ ነዘን ሃገራት ዓረብ ብኸመይ ክፀልዎን እዩ ንዝብል I really don't know ግን ብዙሓት ሰብ ሃገር እዩ that's why ገንዘብ ካለዎ ንዑ ክገብረሉ ዝኽእል ወሽመጥ ሕርሙዝ ኣብ ከባቢዮም እዩ ዘሎ so there is high probability ኢንቨስትመንት ናይ ኢማራት ቸክ ግበርዎ ኣብ ግብፂ ኣብ ዓበ ቦታ ኢንቨስትመንት ኣሎ ነቲ ወደብ ናይ ስዊስ ካናል ንክቋፅሩ ኣብቲ ኦፕሬሽን ናቱ ኢንቨስት ክገብሩ ብዙሕ ግዜ ይፅዕሩ ኣለዉ እዮም ኣብ ጅቡቲ ነይሮም እዮም ጅቡቲ ምስ ጎጎቶም ኣብ ዓሰብ መፅኦም ኣብ ዓሰብ ብዙሕ ኢሎም ሚኖም ምስ ኣበዮም ድማ እቲ ዝደልይዎ ሕልሚ ክበፅሖም ኤርትራ ፈሊጣ ምስ ከለቶም ብኢትዮጵያ ገይሮም ናብኡ ክመፁ ይደልዩ ኣለዉ ዝኩሉ ናይ ዓሰብ ዝበሃል መናውራ ክንሪኢ ኣለና ኣብ ወሽመጥ ሕርሙዝ ድማ ከምኡ ሕጂ ኤርትራ ምስ ከልአቶም ናይ ኤርትራ ምስ ኣበየ ብየመን ገይሮም ከመይ ገይሮም መፅኦም ነይሮም ስዑድያ ድማ ነታ ገይም ኤርትራ ነጊራታ ኢና ንብል ንሕና ስዑድያ ድማ ነቲ ገይም ፈሊጦም ካብ የመን ጠሪዞሞም ወገን ኤርትራ የለን ስለዚ ካብ ቀይ ባሕሪ ተኣልዮም ኣለዉ እቲ ወሽመጥ እንድሕሪ ሒዝካ አንተቦ ፕሮፌሰር ፔፐ ዝበላ እንታይ ኢለኩም ጂኦግራፊ ሱፐር ፓወር ንክትከውን ዓብ ተራእዩ ዘለዎ ኢልና ስለዚ ጂኦግራፊ ፅቡቅ ጂኦግራፊ እንተለካ ቾክ ፖይንት መሕንቆ ናይ ቁጠባ ዓለም ካብ ወሽመጥ ሕርሙዝ ንላዕሊ ፅልዋ ምን ኣሎ ቀይ ባሕሪ ኣሎ ቀይ ባሕሪ ነዳዲ ጥራይ ኣይኮነን ዝኸይድ ከባቢ 14-15% ንግዲ ናይ ዓለምና በዚ ዝንቀሳቀስ ኤውሮጳ ሙሉእ ክትቋፅሮ ትኽእል ኢኻ በዚ ናብ ኤውሮጳ ዝኸይድ ብሙሉእ ካብ ኤስያ ዝመፅእ ካብ ቻይና ጃፓን ኩሉ በዚ ዝሓልፍ ኣማራፂ ናቱ 12 መዓልቲ ክሳር ኣለዎ ስለዚ ነዛ ቦታ እዚኣ ዝሕዝ ዓብ ፅልዋ ኤግዘርት ክገብር ክእል ዳስ ዋይ ኣብ ጅቡቲ ተፀፋፂፎም ዘለዉ ሳክት ኣይኮነን ሰላም ከሎ መሬት ሰላም ከሎ እዮም ኣብ ጅቡቲ ተፀፋፂፎም ዘለዉ ኤርትራ ድማ ኣብቲ ቦታ ትላ ስለዚ ኢማራት ዝበሃል ሱፐር ፓወር ክኸውን ስለዝደሊ ሕልምታት ናቱ ኢራን ክትዳኸመሉ ፋሕፋሕ ክኣትዋ እንተወሓደት መንግስቲ ነቲ ሃገር ዘይቋፀራ ክኸውን እሞ በቲ ከባቢ ንሱ ዘሎ ዕግርግር ዝገብሩ ህዝቢ ገይሩ ንሱ ድምውሎም ከምቲ ናይ የመን ዝገበሮ ከመ ገይሩ ፅልዋ ክገብር እሞ ኣብቲ ቦታት ድማ ነቲ ወሽመጥ ሕርሙዝ ኣብ ምቁፅፃር ምስ ዑማን ኩሉ ግዜ ምስተሃላለኹ እዮም ዑማን ኣይትፈትዎን እያ ከምኡ ክገብር ከም ዝኽእል እውን ትፈልጦ እያ
ስለዚ ዑማን እውን ናታ ጽልዋ ኣለዋ ግን ከም ናይ ኢማራት ገንዘብ የብላን ከም ናታ ድማ ድሌታት የብላን ናይ ምስሕፋሕ ስለዚ ኢማራት ዝበሃል ነዚ ንሕና ዘለና ጂኦግራፊ እንተዝረኽቦ ነይሩ ናብ ካልእ መኸደ ነይሩ ሃገራት ዓረብ ድማ በዚ መንፅር እየን ዝኸዳ ዘለዋ ዳትስ ዋይ እቲ ናይ ብልፅግና ባሕሪ ዝብል ዘሎ ካብ ዜሮ ዝበገሰ ዘይኮነ ኣጀንዳ ናቱ ድማ ዕብይ ዝበለ ብብዙሕ መንገዲ ክስራሓሉ ዝኽእል እስራኤል እውን ይፈልጥዎ እዮም ነዚ ጉዳይ እዚ እስራኤል ንባዕሉ ነዚ ኩናት ክጅምሮ ከሎ ነዚኣ ቦታ እዚኣ ኣብ ግምት እትዮም እዮም ኣብ ኢራን ረጂም ቸንጅ ዝብሉ ዘለው ነዚ ቦታ ዝቆፃፀርዎ እስራኤል እዮም ዝደልዩ እስራኤል ነዛ ቦታ ስትሪት ኦፍ ሆርሙዝ ዘላ ንዓ ኮፍ ኢሎም ንብብሎም ዓረብ በዚያ ክሓንቅዎም ነዚያ እንድሕር ሒዞም እስራኤል እንታይ እዮም ደልዩ ነይሮም ነዚያ ቦታ ናይ ወሽመጥ ሆርሙዝ ድሕሪ ተቆፃፂሮማ ንግብፂ ክወርዋ ክእሉ እዮም ይፈልጡ እዮም ንግብፂ ክወርዋ እዮም ኣብ ገለ ፖይንት ስዊስ ካናል ክወስድዎ እዮም እንደን ኣብ ሶማሊላንድ ኣምፂዎም ዘሎ ነዘን ሰለስተ ነጥብታት ኮንትሮል ክገብርዎን እዮም ሓሲቦም ነይሮም ስለዚ again the game is very sophisticated ንሕና ድማ ፈቲና ፀሊና እቲ game ኣብ ዙርያና ኣሎ እዚ ብልፅግና ንጎ ምሸትን ባሕሪ እናበለ ኣብ ከባቢና ዘጉርዕ ዘሎ ድማ ናይ ባሕሪ ሕልሚ ስለ ዘለዎ ዘይኮነ ነዚያ ኣጀንዳ እዚኣ ተዋሂባቶ ስለ ዘላ ንዓነ ምፍፃም ንጎ ምሸትን ክግዕር ንሪኦ ኣለና next topic ናተይ ብዛዕባ ምርጫ ይክኸውን what is going on what is the kind of election ዶገለ ሓንቲ ፖለቲከኛ ዝበለቶ ቀስማዕ to get out of Addis and to the regions, to Bahar Dar, to Matala. In Ethiopia, of course, as you said, I think it's incredibly difficult for people to get out of Addis and to the regions, to Bahar Dar, to Matala, and speak with your supporters. It's impossible, I suppose. So maybe that wasn't a wise question from me. But anyway, one of the ways in which you are taking part in Ethiopia. But one thing that I want to ask you in relation to the election is: do you have confidence? Do you believe that something good could come out of the elections? Is that the reason why? እዚኣ ትሪእዋ ዘለኹም ፖለቲከኛ ናይ ኢትዮጵያ ሓንቲ ካብቶም ኣብ ኢትዮጵያ ዘለው በላሕ ፖለቲከኛ መርገፂ ኣብ ዘይገድስ በላሕ ምዃና ግን ፕሩፍ ጌራ ዘላ ምስጢረ ስላሴ ትበሃል አይ ቲንክ ዶናልድ ኣብይ ኣሕመድ ዝኣስሮ ፖለቲከኛ እንተሎ ሓንቲ ሰያ ስለዚ ምናልባት በቲ ንሪኦ ዘለና ኣይዶነ ብድሕሪ መጋረጃ እንታይ ኣለዎም ብዝኾነ ኣብቲ ንውሕ ዝበለ ኢንተርቪው እንድያ ጌራ ዘላ ሓደ ካብቲ ሕቶ ዘለላ ዘሎ ዝግበር ዘሎ ምርጫ ምስቲ ናይ ፀጥታ ፀገም ዘሎ ካብ ኢትዮጵያ ወፃኢ ክትከደሉ ዘይትኽእል ኩነታት ተፈጢሩ ዘሎ እዚ ምርጫ እዚ ገለ ጥዑይ ውፅኢት ክመፅኦ ይኽእል ኢልክ ዶ ተኣምኒ ይብላ ኣሎ እስከ ስማዕ I do believe that good things come out of an election, not these elections. That's the main point, right? If you have seen, we have presented a press release regarding the election repeatedly, but we have also presented those press releases currently saying that going with the current electoral process, there is not going to be a free and fair democratic election for that matter. So it's just legitimating the current ruling regime and, saying or giving green lights, saying going to kill more people, going, displace more people, going, bargain with Ethiopian sovereignty. So መጀመርያ ኣብ ካልከ ከድናት ትሕዝቶ ከይሰማዕና እንግሊሻት ራይሲ ካብ ኢትዮጵያ ካብ ብልፅግና quite impressive ብጣዕሚ ፅቡቅ እንግሊሽ ክትዛረብ ትኽእል እያ that's why ድማ ሓሳባታ ዋላ በአምሓርኛ እውን ፅሩ እዩ ንቐፅል እንታይ ትብል ዘላ ምርጫ ፅቡቅ እዩ ካብ ምርጫ ፅቡቅ ነገር ክመፅእ ይኽእል ኢለ እየ ዝኣምን ካብዚ ምርጫ ዝካየድ ግን ፅቡቅ ኣይፅበን እየ ኢላ ምክንያቱ መጀመርያ ርትዓዊ ክፉት ምርጫ ኣይኮነን እዚ ኢላ እዚ ምርጫ እዚ ብዙሕ ህዝቢ ክሳተፈሉ ዘይክእል ብዙሕ ሽግር ዘለዎ ምርጫ እዩ ኣብ ልዕሊኡ ድማ በዚ ሕጂ ዘሎ መልክዕ ዝኾነ ምቅያራት ከይገበርካ ዝግበር ምርጫ ንብልፅግና ንኣብይ ኣሕመድ ሌጂቲመሲ ተቐባልነትን ክብሪ መሃቢዩ ነቲ ዝገብሮ ዘሎ ነቲ ቢዚ ኮይኑ ዝገብሮ ዘሎ ምቕታልን ዕንወትን ንክቕፅል ቀይሕ መብራህቲ ቀጠልያ መብራህቲ ምውላዕ እዩ ወይ እውን ድርዒ መሃቢ ወይ ስልጣን ምርካብ እዩ ስለዚ ዘረባናታ ብርግፅ ፋኖ ዝብሎ ዘሎ እዩ ይስተርያ ዝብለኩም ፋኖ ምርጫ ክግበር የብሉን ኢሉ ክልኪሉ ኣሎ ኣብ ኣምሓራ ስለምንታይ እቲ ምርጫ ፌክ ምርጫ ኣይክግበር ንዓቢ ተወሳኺ ዓመታት ድሌቱ ንክገብር ከግብሮ ዝኽእል ስለዚ እንተወሓደ ኣብ ክልል ኣምሓራ ምርጫ ከምዘይካየደ ኣብ ክልል ትግራይ እውን ምርጫ ከምዘይካየደ ክፍለጥ ክኽእል ኣለዎ ብኡ መንፅር ነዞም ህዝቢ እዚኦም ዝውክል መራሒ ከምዘይኮነውን ክፍለጥ ኣሎ ተተኻኢሉ ኣብ ሙሉእ ኢትዮጵያ ምርጫ ከይግበር ክንክል ኣለና ቅድሚ ምርጫ ንምርጫ ፀሊና ዘይኮነ ቅድሚ ምርጫ ክግበሩ ዘለዎም ርግኣትን ሰላምን ክነግስ ክኽእል ኣለዎ እንተዘየለ ኣብ ሓደ ቦታ ቀርቂርካ ሓሲኻ ኩሉ ነገር ፌክ ዝኾነ ጌርካ ምርጫ ከም ዝገበርካ ኣምሲልካ ብዓለም ደረጃ ሓገዝን ድጎማን ንክትረክብ ዝግበር ድራማታት
ድሕሪ ስቂልና ንሪኦ ኣለና ፅባሕ ንጎ እቲ ምርጫ ውፅኢት ናቱ ከም ሓደ ዲሞክራሲያዊ ፕሮሰስ ዝተከበረ እሞ ንዓቢ ተሓግዝዎ ዝግበር ደገፋትን ድጎማን ድማ ክቕፅል እዩ ስለዚ ነዚ ካብ ብሕጂ ክንቃወሞን ጠጠው ከነብሎን ኣለና እዮም ዝብሉ ዘለዉ ሰገድ ኣድያ ክሳዕ ከመይ ክንምንታይ ክዕወትሉ እዮም ንግዜ ንገድፎ ግን ኣዝዩ ኣገዳሲ debate. We do not believe that there's going to be a good thing that's coming out of this electoral process, but we believe in election. We believe that the power should come from the people, and that's through an election. But this election, we have so many doubts. For example, there are so many political prisoners in Ethiopia, journalists, politicians who are merely being arrested due to their political ideological differences. So there is no literally media freedom. They have been cutting out our electoral debates. I mean, I have never heard anyone saying that electoral debates are, censored. We are a political party. ብሓፈሻ እንታይ ትብል ዘላ እቲ ኩነታት ናይ ኢትዮጵያ ብብዙሕ መለክዒ ክትሪኦ ከለካ ብዙሕ ሽግር ዘለዎ እዩ ነፍዕቲ ፖለቲከኛ ኣብ እንተ ደያ ሲርዋ ደን ክጥርጥር ትኽእል ምስ ዝኾነ ጌም ክህልዋ ይኽእል ኢና ክንብል ንኽእል ምክንያቱ ከምዚ ዓይነት ስትሬት ፎርወርድ ዝኾነ ብርቱዕ ዝኾነ ተቃውሞ መኻ ሓቂ እዩ ዝኾነ ምግናን የብሉን ጀስታ ፕሌን ከምዚያ ዘላታ ፅሬይቲ ሓቂ እያ ወላ ሓንቲ ትልቅማን ተጋና ነገር የለና ባይታ ዘሎ እዩ እምበሽ ኸማ ነቶም ብልፅግና መራሕቲ ኣብ ዝሓለፈ እውን ተጋሩ ከመጉሱ ምስ ረኣየቶም በርዶ ስኻትኩም ኢኹም ተቀያይርኩም ንኮ ኢላቶም ምክንያቱ ትማል ነቲ ህዝቢ ትግራይ ተጋፍዕዎ ዝነበርኩም ሎሚ ተገምቲልኩም መሰላት ናቱ ዘገድሰኩምን ረብሓ ናቱ ኩነታት ዘገድሰኩምን ኮይንኩም ክትዛረቡ ክሪአኩም ከለኹ ይግረም ኣለኹ ዝብል ዘረባ እውን ሰሚዕና ነርና ብዝሓፈሻ እስ ኣክቹሊ ብዙሕ ነገር ዘገርም ኩነታት ንርኢ ኣለና ግን ሸለሊልና ክንሓልፎ ክንፍትን ኢና ካብ ቀፂልና ናብቲ ድራማ ናይ ኣምሓራ ክንሰግር what is going on ብሓደ ካብቲ ዓብይ ድራማ ኮይኑ ዘሎ ድማ ናይዚ ጉዳይ ናይ ቴዲ ኣፍሮ ዝበሃል እንዲሁ ንስማዕ እስኪ ፖለቲካ ስለተቀየረ እንዳይሰራ ዘፈናቸው እንዳይከናወን ዘፈናቸው ሞገስ እንዳይኖረው ዘፈናቸው የሚያስጠላ እንዲሆን ጸልያለሁ ከአጋንንት የተመረቀ ዘፈን ከጥልቅ ዓለም በኢየሱስም ተመክሮና ተደግሞ ተሟርቶና ተጠንቁሎ በኢየሱስም በአገራችን በኢትዮጵያ ላይ በኢየሱስ አታዚ ኢየሱስ አደንግስ ንኮሚታነስ ተኩም ክብል መስኪናይ የደንግጸኒ አና አምላኽ ረኺብዎ ዘሎ መን ረኺብዎ ኣሎ I'm really sorry በቃ ሓደ ተንኮሉን ክፋኡን ክዛረብ ከሎ ንኣምላኽ በቃ ኣብቲ መቸም ሓቂ ኣምላኽ ከይሰምዕ ከማን ክትብላ ሓደ ግዜ ምክንያቱ ብተገራጫዊ ዘረባን ቃልን ተረቢሾ ከማን ክንብል ንኽእል እዚ ሕጂ ቴዲ ኣፍሮ ሰሪሑ ክነብር ዘለዎ ስድራ ዝኣለ ሰብ እዩ ስነ ጥበበኛ ጥበብካ ስነ ጥበብ ድማ ናቱ ስራሕ እዩ ኣብ ከባቢኡ ዝርዮ ዘሎ ዝሰምዖ ዘሎ ይትዛረብ ዘሎ እዚ ተካሴቱ ከምዘይ ትሸይጥ ብሽም ኢየሱስ እዩ ዝብል ዘሎ ሕጂ ንኸብስል ኢሉ ደርፍን ገለመለን ኣይፈቱን እየን ገለመለ ይኽብሉ እዮም ዝፍትኑ ዘሎ First of all, أنا أملاك فيلوزوف مصحف كأتو يدلني لكن سبات كنا بروحلوا جوابنا عبرالله قد ما أملاك قد مكروسوس ممسون مجمع سبات ناتهم بحللو تبحلل دم حقوسن حزننا الله تحزن تعرفن ساعتين قايلان الله اتدم خالمت أندايك حلو زلون بر قرا حقس يسوع كروسوس كم جمرة أمرات ناتوكو ماينا بويني كأيرو توينكم مرعينيرو وسبكا وين مساتيت أو تسعي لذي توليدو زعبي له بحلوني فلتي كريستوس كم هذا اسرائيلاوي عبي كم عبراوي عبي اكتب خبابت دما بحللو انتاينا مالتي نزي بحل زعتفو زبل دما ايسمع كلون بزخونه زين ايلومي انتايلو من لسلو نسمو كسحق خايله امسي ياكو ነትን በኢየሱስ መታዩ እኛ ደግሞ እንዲህ ብለን እንጸልያለን ለመሪዎችና ለመንግስታት በነቢያት ስምና በእግዚአብሔር ስም ተደብቃችሁ የፖለቲካ ንግድ እየነገዳችሁ ለመንግስት የምታሸረግዱ ነቢያት ሆይ የተረገማችሁ ሆኖ ከመበልቷ ገንዘብ የወሰዳችሁ የደሃደጉ ንብረቱን የዘረፋችሁ በሐሰት ነብይነት ይሄን ህዝብ የዘረፋችሁ ሙልጭ አርጋችሁ كم تريوا زلهم يوا نحن أدماناتنا صلوت هلنا يزبل زلهم نحسوت نبيات تمثيلكم تنبرو زلهم نمنجسي زغل قفعنا ناقبر خلهم تتاقعوا زلهم مالات نمنجسي تعبنا تانا تلك حد صلت خل بحلاي منجسي غيت فتوى تغلقها أتاملاخ لبونا ناتا مصفحيهم قال قليل كحد صلت خلي خان دحري بوليتيكا تأتو تديد اللي خا كل جزئين لبونا مرحنت مرحتنا بوليتيكا يكونوا نايكو طبعا يكونوا يزخونه لبونا نكبهم
عين لبونهم نكافتهم كتصلي تخليخا أملاخ بعلو نتتدلو إذا الله قبرلك أملاخ كتصلي تخليخا أبزح جن ريو زلنا جن تي هايمانوتات بفلاي إزي قالك كفالنا تي نايزم سباقت بحالتي نابي أحمد ببزح من قديم شفان زقبرو لزلو نسوي نزنايتي دافرو أي توعطلون على يزبال زلو بزغني أما فساين ترى كنا سوقين خليناتهم كادرتات ناتو ندقت فيه لهم بقول ما نقدر سلزق أو مزلوي نا بوليتيكا ما تغير سلزلو تقول داي نشتي ترى رينا أنا حلفينا تسوته تلانت الناس اللي نقول كبات عدي ساعة مسرح مسفن ما تشيل سلا داسي قدم مسفن ما تشيل سلا قولت أنتو سلا زفن قلت عباي بله سلا كفر كبات عباي تصرتوا اللي وته يما الزفن ግርማዊነቱን ምን ያዘፈን ግርማዊነቱ ቤተ መንግስት ሲሰራል ገብተህ ስለ ግርማዊነቱ ማዘፈን ተሰራልኝ ድምጽ የተሰማ በለ ሚኒሊክ ጥቁር ሶስት ሚኒሊክ ሐውልት ዛምሮል የሚኒሊክ አድዋ ተሰርቶል ወጥተህ ማዘመር ከምዚ أنا عبي ዝኹሉ ገይሩ ዝኹሉ ሰሪሑ ከሎ አዲስ አበባ ስለምታይ ደረፍ ካለ ያዛላ በቃ ሕርር የሚለም ዘለው ብዝኾነ ሰሮ ዝብል ዘረባው ብዙሕ ንሰማዕ ኣለና ጉዳይ ቴዲ አፍሮ ti ድራማ መሊስ ነቲ አልበም ናቱ ንሰማይ ዝሰዶ ዘሎ ስለዚ I think these people are really helping him draw ደርፍታት ናቱ ዳርጋ ዝበፅሐ ልዕሊ 2 ሚሊዮን ቪውስ ዘሎ ተዛዓበየ ደርፊ ድርዮ ዘሎ ድማ ታቐንዲ ፖለቲካዊ ደርፊ ትበሃል ድማ 8 ሚሊዮን በፂሓላ ስለዚ አብይ አሕመድ is ተዛዓበየ ሉዘር ያብዚ whatever he says is not working አገባብ ጥራይ ክቅይር ዘሎ ሕጅውን ተኾነ አብ መሊሱ ንሕጅ ዲ ዋላ ገለ ብዛዕባ ዛርስ ዝተዛረባውን ኮለለ ይብሉ አለው ግን again ማንም ኃይል በህዝብ ድምጽ በዲሞክራሲያዊ መንገድ የመጣውን መንግስት በኃይልና በወረቀት በዘፈን ጋጋታ ሊያፈርሰው አይችልም ዛትሪ ዋዘለሆነ ህዝብ ዘምጾ ስልጣን በኃይል ይኹን በደርፊ በገለ ክትሰግሮ ይትኽልኒ ኻና በላይ የተሰብቕ ዘሎ أنا قاعد فر سبات كازل وزلو توم سراويت نات كاونا تهديهم تفتو كابخان العلي سلازي تنقق دابل يمزل وزلو مچمنا تي غداينا تومينا بتግራይ كنسكر what's going on امنا غداينا تግራይ كانوا من قسنا زملسنا لمعتي بيت مخرنا زتملس معتي كلها سرعت هزيا كلها حزي من عب ጉዳይ ምሕደራት ትግራይ ናይ መወዳእታ ዝበሎ ውሳነ ሕሊፎም ፍሉጥ ላዕለዋይ መሪሕነት ትውድብ ዝኾነ አቶ ዓለም ግብራው ድማ ንውሳነ ህወሓት ተቃይሞሎም ንተግባራውነት ውሳነታት ህወሓት አዘዝቲ ሰራዊት ክጥቀሙ ሲነሎም አማሲዩ ዝተዛዘመን ክልተ መዓልታት አብ ጥንታዊት ከተማ አክሱም ዝተኻየደ አኼባ ማእከላይ ኮሚቴ ህወሓት አማሲዩ ተቃውሞን በዝሒ ደገፍን ዝተኣናገደሉ ውሳነ ይሕሊፎም አዘዝቲ ሰራዊት ድማ ናብ ከተማ አክሱም ፀውዖም ብዛዕባ እቲ ዝሓለፈ ውሳነታትን ዝወሰዱ ስጉምታትን ክነግሮም አኪቦም ኣብ ልዕሊ ጊዜያዊ ምሕዳር ጀነራል ታደሰ ወረደም ስጉምቲ ክወሰድ ጉጅለ ህወሓት ምውሳነ ተሰሚዑ ዘሎ እቲ ውሳነ ብ38 ደገፍ 4 ተቃውሞን 2 ድምጽ ተዓቁበን ሓሊፉ ተባሂሎም እቲ ውሳነ ስምምዕነት ፕሪቶሪያ ሙሉ ብሙሉ ከም ዝፈረሰ ደምዲሞም እቲ ብበይናዊ ውሳነ መንግስቲ ፌደራል ስልጣኑ ዝተናውሐ ፕሬዝደንት ጊዜያዊ ምሕዳር ትግራይ ጀነራል ታደሰ ወረደም ካብ ስልጣኑ ብሓይሊ ክውገድን እቲ ናይ ቅድመ ኩናት ቤት ምኽሪን ምምሕዳርን ህወሓት ናብ ስልጣን ክምለስ ኣለዎ ዝብል ህወሓት ወሲነሎ ይብለት ዜና በዚህ ድማ ኩሎም ላዕሎት አዘዝቲ ሰራዊት ሞሮኮ ድፋይን ተገይሩ ናብ በይራ ፈትሕና ይኮ ከበይ ዝሓስብ ታይ ዝገብር ገና አንተ ይጀመር እኮ ታደሰ እንታይ ከም ዝገብር ዝፍለጥ ናይ ታደሰ ውቃበታት ድፋይን ኮይኖም ዝሓደሩ እዮም ኣብ ካሊእ ፆታ ኢና ዘለና እዚ ታደሰ ናይ ምዝራብ ሞራል ይብሉ ስለ ውድባት ስለ ዲሞክራሲ አጀንዳ ይብሉ ስለ ልምዓት አጀንዳ ይብሉ ኣብ ርእሲ ታደሰ የለን ብዛዕባ ናይ ወዲ ወረዳ ጉዳይ ኣለና أفتقد قدمنا سمعنا يا ناي كل خير سمع أنا جيت أشوف خنكون يزبلو أو كان حيد وناسر لا جماعة بيلولو نسوي تقيس ولو جيت أشوف خنكون يوصلني خام مقالة زولو أنا 5 عام طعمتي أرز جوك ولا نيو زجاجة أي عدى يزبلو زناره عدو من بار مسلو يو جزء يو حقه يو تعال سولو يزنا خنا ولا لوجبا فهم حدا زيجا تأثير خاص خنا قبل يفتزنا ولا قبل تأثير أو خنا بري غيريو بريزيدنت هذا حاله خيرين سنة كده كبده يغير إزرايل ما قرزلو تلا واقع وأنا بعرف خونها هو كان كاي بريزيدنت بيكادن تصل عيد خلين حقين فقد الكان تلاقي دي فقد الكا تلاقي كونستيتوينسي ديولكا وهدي تشيم مسيلكا قبولنا ديبولني بحثيرو بقى عرفتنت خاول طرفه ني غتاچو علي خونكون يبلوم افت ميديا نسلو خمزي كندم باخوني يزمصبزي كسمعوا بس بسنا خسام انتلو انا بحكي يودو ولا ديزي زي تلاقي فلاجيراز بال معرف شكل زخي سبيزي يخاتبل سنه بسنا سبعه كوبعتلو
نستم مروخات مس مروخات خوب بعثنا تمالي عينو خاب قدم مروخات فاتاو مروخ يوم دلو خاب قدم وتنبرك اختص له زخونو كم زيات رواز لهم تادس ورده the guy is really in كبيت زخونه بالدور غيبولو كم زريو زلنا تم بانداتات ناتو يقصلوا اللويم وح قبلوا على اللويم جن زياس كان سمعها ثلاث صندوق صداقي ميو صندوق خمسين يزور حتى أتقابلنا ناي هزي إطلع ناي استقراي يبي أي فلتو حاد ربع حاد هزب زنور هزبي بديهتون بقارسون كع إطلعنا هذا المتمولينا أنا خا نسيت بيا وين يرنا إيش أنا خارجينا ندير هزقا نحن هذا كل من يزلي تبع حاجة تكون اللي إزدلنا بديت راح نكون نصور علينا ولسه نصور علينا إيكونوميكا نصور علينا دبلوماسي نصور علينا نستفلا عليها بير برسالنا إثيوبيا ونكسر علينا سمحنا زبر زنبر خيازي بإنديفيدوال بيرسون كيترافع سمحنا زبر حيرة زبر سعفر فلذي سمرو مواصو هزبتان تግራይን ኤርትራን አምሓራን ኢቨን ሰሜናዊ يعني ቶታሊ سمرو مواصو ሰሜናዊ يعني ንስምሮ ከመይ ነጠናኽሮ ተኾይኑ ግን ስምሮ ትከላው ከውን ኣብ ትግራይ ዘለዉ ነጋዶ መንግስቲ ኤርትራ ታዓን ክፍቲ ይቆጥረሎ ናይ ትግራይ መንእሰያት ናይ ትግራይ ነጋዶ ታይ ከማቻቸው ለመንግስቲ ኤርትራ ትግራይ ታይ ነው ማቻቸው መንግስቲ ብልጽግናው በስልትን በስትራቴጂ ትግራይ ናይ ምድኻም ስርዓት ይሰራሉ ቲፒኤልኤፍን ዘምፀው አማራዓን ስራሕ ፈጸምቱን ወርሒነቱ ዝደስከሉ ዝጠስጠሱ ኣብ ጉሕለት ኣብ ወንበር ጥራሕ ዝነሩ ስልጣኑ ዘደራግዱ ለዚህም ከመይ ጀመርና በሐሳብ ንቃለሶ ተጋሪኦም ከማና መሪሕና ስልጣን ንደልዮም ዝብዘለው መሪሖም ግን ለውጥ ከምፅኦ ኣይረኣና ለውጥ እንደውን ዝቋሙ ማርሓው ኣለዉ እዮም ክቃወሙ ይኽእሉ እዮም ከቕድሞ ግን ይኽእሉ ናይ ህዝቢ ድሌት እዩ ናይ ህዝቢ ትግራይን ናይ ህዝቢ ኢትዮጵያ ኣብ ህዝቢ ትግራይን ኣብ ህዝቢ ኤርትራን ኣብ ልቢ ህዝቢ ትግራይን ኣብ ልቢ ህዝቢ ኤርትራን صبع لي واقع شعبيا تمناي شعبيا توكلت نبقى زلو بعلم يواقو بالصقنا مس فيدرالس يكونوا مس مكلاكا يكونوا بعلم يواقو من اسي تግራይ بزخونه يكون منقد እንኳን ደም ረሃጽውን ከፍስስ ይውሉ ድሕር ሕዚ ንመራሓ ከድሕን ንዝኾነ ይኹን ኣካል ከድሕን ኣብ ዘይምልከቱ ሓዊ ቅጎድ ይውሉ ቅድሚ ኩሉ ልዕሊ ኩሉን መንእሰይ ትግራይ ከነድሕን ኣለና እዚ መንእሰይ ሕዚ ሰባ ኮይኖም ሕዚ ህዝቢ ትግራይ ንኽጠፍእ ምስ ኦህዴድ ብልጽግና ተሓሽኪሮም ከም ድላዮም ዝቕደዱ ዘለዉ እቲ ዝቕደድሉ እስትንፋስ እዚ ሰራዊት እዚ ይኸፊልዎ ብልጽግና ብሰናይ ድሌቱ ዝሃቦም እስትንፋስ የለን መሕፈሮ እዮም ነዚ ሰራዊት እዚኦም ሽፍታ ኢሎሞ ነዚ ሰራዊት እዚኦም ናይ ደርጊ ሰራዊት ኢሎሞ ነዚ ብራንድ ሰራዊት እዚኡ ክፈርስ ደልዮሞ እቶም ዝተሓሽከሩ ይብለካ ኣለዎ እቶም ናይ ናስናቀ ግሩፕ ማለት እዩ ብምሕሽካር ንሬድዋን ንዳንኤል ክብረት ዘናዕቑ እቶም ዘቤስት እናስናቀ እዮም ዝባሉ እዚኦም ህዝቦም ብምኽሓድ እናስናቀ ብሕሽክርና እናስናቀ ብኩሉ ነገሮም እዞም ኣዲስ ኣበባ ኮይኖም ሕዚ ህዝቢ ትግራይ ንኽጠፍእ ከምዚኣ ትመስልታ ጉዳይ ናይ መወዳእታ ኣብዚኣ እውን ናይ ዛዕባ ትግራይ መንግስቲ ማ ክምለስ ኣለዎ ቤት ምክሪ ማ ክምለስ ኣለዎ ከኦረዲ መንግስቲ ቤት ይኻንስ መንግስቲ ኮይነስ ናመራ ኾነ ኢለ ፕሪቶሪያ ምሳኻ ከደራደር ተኾይነ ኣፍርሶ ኢሉ ንሽለ ማን ተህልውና ህዝቢ ኢለ ኣፍሪሻ እውን ክገብር ይከኣለን ስለዚ ዝመኸተ ክምራሕ ተኾይኑ መንግስቲ ክምለስ ኣለዎ እቲ መንግስቲ እዚ ብምኽንያት ፕሪቶሪያ ኣፈሪሱ ብኻሊእ ምኽንያት ምንም ይፈርሰን ሪስቶር ትገብር መንግስቲ ካምበር ህዝቢ ትግራይ ዘፍርስ ካልእ ኣጀንዳ ሒዝካ ትመፅእ ሞታ ናይ ስልጣን ዘር ሕዝቡኒ ኣይሰደደትኩም ናይ ጋኒነት ፀጉዖም ትሪኦ እዚ ህዝቢ እዚ ዋና መደራደሪ ዓቕሙ መንግስቲ እዮም ኣፍሪሶም ምእንተሶም ስልጣን ክሕዙ ማለት ስለዚ ከም ትሪእዎ ዘለኹም ጻድቃንን ጭፍሮውን ጌታቸው ረዳን ከም ትሪእዎ ዘለኹም ነቲ ህዝቢ ትግራይ ቀስቂሶም ብፍላይ ነዚ መንእሰይ እዚ ሽሙ ክፈልጦ ይከኣልኩም one of the strongest ንጹርን ሓያልን ድምፂ ናይ ትግራይ መሰረተ ውሳነ ክልዋ ከም ዘለዎን መንግስቲ ትግራይ ህዝቢ ትግራይ ንትግራይ ዝውክላ ኣብ ትግራይ ኮፍ ኢሉ ዝቃለስ ጥራይ ምዃኑ እቲ ታደሰ ወረደ ድማ ከምዛ ትሪእዎ ዘለኹም ካብ ስልጣኑ ተገሊፉ ከም ዘለዎን እቲ ዝቕፅል መድረኽ ናይ ኣቢ እዛ ጉዳይ እዚኣ እናኸደት ተኸይዳ ሕጂ ናብ ሓደ ነገር ክትበፅሕ ከም ትኽእልን ምክንያቱ ታደሰ ወረደ መሕቢ የብሉን እቲ ህወሓት
ኣልይወሎ ዝቕፅል መድረኽ እንታይ ይከውን ከምቲ ጌታቸው ረዳ ድዩ ሃዲሙ ክኸይድ ንሱ ከም ዝበሃል ዘለና ከም ጌታቸው ረዳ ሃዲማ ዝኸይድ ሰብ ኣይኮንኩን እዩ ዝብል ዘሎ እዮም ዝብሉ but this is going to be very interesting to watch ንሕና ድማ ከም ወትሩ ነቲ ነገር እቲ ክንከታተሎ ክንፍትን ኢና now let's ተጋሩ ዝብልዎ እናተኸታተልና ሓበሬታ ክንበኩም ኢና ግን ናብቲ ናይ ኤርትራ ገጽና ንስገር እንታይ ታያሎ ጉዳይ ናይ ኤርትራ ኸ government declares the border is closed. It is not merely a policy decision, it is a sorry the diplomacy ናይ ኤርትራ እንደከረየኩም ደልየጽነ there is this አብያላ yes ኤርትራን ዲፕሎማሲ ትብል ሓደ ሰርሐ ቪዲዮ ነራ While the world focuses on Ethiopia's ongoing instability and the headlines are dominated by its internal strife and Sudan's devastating civil war, Eritrea is quietly executing a major diplomatic pivot that is going largely unnoticed by the international community. Once seen as ብርግጽ ከባቢ ቀርና አፍሪካ ብናይ ኢትዮጵያ ዘይውዳእ ድራማታትን ሕንፍሽሽን ኣብ ልዕሊ ድማ ኣብቲ ገባሕርና በልካ ዝግበር ዘሎ እንደራ በቲ ድማ ብሱዳን ዝግበር ዘሎ ናይ ብሓቂ ዝሕዝን ፍጻመታት ናይ ሶማልያን ወሲኽካ ኤርትራ ዳርጋ መብዛሕቲ ግዜ በቲ ናቶም ድራማታት ትጽሎ እምበር ናታ ጉዕዞ ኣብ ሚድያ ክመጽ ኣይክእልኒ ኣብዘን ዝሓለፋ እዋናት ግን ሓያል ዝኾነ ዲፕሎማስያዊ ምንቅስቓስ ብወገን ኤርትራ ይግበር ከም ዘሎ ኢና ንርኢ ዘለና እዚ ተስፋ ዘብዩ ከም ኤርትራ ኮንካ ክትሪኦ ከለኻ ናይ ብሓቂ ኤርትራ ብስቕታ ብዘገምታ ዕላማ ትሃርም ከም ዘላ እዩ ዝንገር ዘሎ ለንከነ ብዙሓት ሓደሽቲ ኣምባሳደራትን ቻርጅ ዲ ኣፌር ናይተን ሃገራትን ዝኾኑ ናብ ፕሬዚደንት ኢሳያስ መልእኽትናቶም ከም ዘመሓላለፉ ሓንቲ ስእሊ ነራትን if I can find where is that picture ናይ ግሩፕ ፒክቸር ነሩ እዚ ለንከነ ዝተገበረ ናይ ዲፕሎማስያዊ ምንቅስቓስ ኣብ ኤርትራ እዩ ሰናይ ነገር እዩ ዝትሪእዎ ዘለኹም ኤርትራ ብብዙሕ ብዲፕሎማሲ ጽቡቕ ደረጃ ጽቡቕ መኣዝን ጽቡቕ ኣንፈት ሒዛ ትጓዓዝ ከም ዘላ እዩ ዝንገር ዘሎ ኣነ ካብ ገለገለ ምንጭታት ከም ሰምዖ ዘለኹ ካልእ ዝዓበየ ዲፕሎማሲ እውን ክግበር ከም ዝኽእል እንኮላይ ኣሜሪካውን ኤርትራ ዝርርብ ከተካይድ ከም ትኽእል እውን ዝገልጽ ሓበሬታ ኣሎ ብፍላይ እዚ ናይ ባቤል መንደብ ጉዳይ እናርእሲ ናብ ዝኸደሉ ዘሎ ንኤርትራ እንተኾነ ዕምቆ ዘለዎ ዝምድና እንተዘየለ ድማ ምስ ኤርትራ ሽርክነት ምፍጣር ምስ ኤርትራ ኣብ ጽቡቕ ዝኾነ ተርምስ ኣብ ጽቡቕ ዝኾነ ምርድዳእ ምህላው ወሳኒ ክኸውን ስለዝኽእል ብዙሓት ሃገራት ናብ ኤርትራ ዝገብርዎ ዘሎ ጉዕዞ እናዓበየን እናበዝሐን ይኸይድ ኣሎ ጎኒ ጎኒ ናይቲ ዝግበር ዘሎ ዲፕሎማሲ ጥራይ ወላ እውን ብዓይኒ ቁጠባ ክንሪኦ ከለና ንኣብነት ምስ ግብፂ ዝግበር ዘሎ ዕምቆት እናወሰኸ ይኸይድ ከም ዘሎ ከም መርኣያናቱ ንኣብነት ሓደ ኣገዳሲ ርክብ ኣብ መንጎ ግብፅን ኤርትራን ንሕርሻ ዝምልከት ከም ዝተገበረን ከም ትሪእዎ ዘለኹም ስትራቴጂክ ሚቲንግ ኢሎም ነይሮም ዶክተር ፍቅሬ ሱሱን ፖስት ገይርዎ ነይሩ ኣብ ናይ ግብፂ ሚድያ ዝወፀ ነይሩ Egypt's Minister of Agriculture and Eritrean officials met to strengthen bilateral ties, economic impact, focus on agricultural processing to turn raw materials into high-value goods and create jobs. ስለዚህ ነቲ ናይ ሕርሻዊ ፀጋታት ናይ ምስናዕ ወይ ናይ ፕሮሰሲንግ ዓቕሚ value addition ይብልዎ ኣማዕቢልካ ዝዓበየን ክኽዘን ዝኽእልን ደገ ኤክስፖርት ኮይኑ ውፅኢት ብዘለዎ ክሽየጠሉ ዝኽእል መንገዲ ምስ ግብፂ ብዙሕ ናይ ሕርሻዊ እቶት ንደገ ትሰድድ ሃገር እያ ፉል ደኹት ብለ ትኽእል ብዙሕ ፍሩታታት ድዩ ኮሚደረ ድዩ ሳልሳ ድዩ ብዙሕ እያ ትሰድድ ሃገራት ዓረብ ብዙሕ ኤክስፖርት ትገብር ናብ ካልእ ዓለም እውን ስለዚ ካብ ግብፂ ክንምሃሮ ንኽእል ብዙሕ ኣሎ ዝበዝሐ ኢንቨስትመንትናት ናብ ዲጋታት ይንብል እንተለና ድማ ብርግፅ ንሕርሻ ዝኸውን ቴክኖሎጂ የድልየና እዩ ከምኡ ድማ ናይ ሪሰርች ምስግጋር ክህሉ ወይ እውን ኮላቦሬሽን ክህሉ እውን ይነግሩ ኣለዉ ኢጅፕት ዊል ፕሮቫይድ ክላይመት ሱትድ ሲድስ ምስ ክሊማና ዝኸይድ ዘራእትታት ንኤርትራ ክትባኣብውን ክተሓባበሩ ናይ ፀሓያይ መቆፃፀሪ ከምኡ ነቲ ሓመድ ንምክልኻል ዘድሊ እውን ቴክኒክ ሸር ክገብሩ ይኽእሉ እዮም ስለዚ ነዚ ስለ ዝርዩ ዘለዎ ገለገለ ኤርትራውያን ድማ ግዱሳት ነቲ ዘሎ ኩነታት ብግልፂ ክዛረብሉን ከብልሉን ንርኢ ኣለና ሓደ ቅዱስ ኤርትራዊ ኣሎ ኣዝየ ዘድንቆ ኣታኽልቲ ወዲ ፅገይ ዝበሃል ኣበይ ክስፈለው ግበርዎ ከመይ ጌርካ ሓንቲ ናይ ንእሽ ዝበለት ናይ ድቑዒ ፋብሪካ ክሰርሕ ትኽእል እናበለ ሓሳብ የምንጩ ከም ትሪእዎ ዘለዎም ካብ 50 ክሳብ 60 ሚልዮን ናይ ኣሜሪካ ዶላር ካብ ዲያስፖራ ዘለና ክመፅእ ዝኽእል እዩ እዚ መንግስቲ ድማ ብዓቕሙ ከምኡ ድማ እቲ ናይ ኣፍሪክስ ባንክ ዝበሃል እዚ ኣፍሮ ኤክሲም ባንክ ዝብልዎ እቲ ናይ ኣፍሪካ ባንክ ድማ ንሱ እውን ኣፍሪካን ዴቨሎፕመንት ባንክ እውን ክሕግዙ ይኽእሉ እዮም ነዛ ነገር እዚኣ ብመግቢር ርእስና ንኽንክእል ኣብ ከባቢ ናይቲ ኮላሊ ፖታሽ ማይኒንግ ዝበሃል ዘሎ ደቡባዊ ቀይ ባሕሪ ኣውታት ክግበር ክእሉ ፋብሪካ እናበለ ሓሳብ የመንጩ
ንባዕሉ ብዛዕባ ከምዚኦም ሓሳባት ክንዛረብ ምኻልና እውን ኣነ ደስ ዝብለኒ እዩ ብዙሕ ግዜ ኤርትራውያን ኣብቲ ናይ ፖለቲካዊ ፀላእትና ዘለዎ ሕምስምስ እናኣተና ብጉዳይ ናቶም ጥራይ ክንጭነቕን ኣብ ጉዳይ ናቶም ጥራይ ክንነብር ዘይኮንና ከምዚ ሕጂ ለንቀና ንሪኦ ዘለና ባይ ደ ወይ እዚ ናይ ኤርትራን ግብፅን ኣፀሊልዎም እዩ ዘሎ ንብልፅግና በት that's their problem not ours ንሕና ድማ ናትና ትራጀክቶሪ ናትና ጉዕዞ ናትና መንገዲ ክህልወና ስለ ዘለዎ ነቲ ንሳቶም ዝብልዎ ዘለዉ ብኡ እንሓምነሉ ጉዳይ ክህልወና ሶሪ ሓንቲ ደርፊ መዛዘም ድማ ከዳልወልኩም ድሓር ባሃ ክቕፅል ስለ ዝኾንኩ ክመለስ እየ ኣብዚኣ ርስናተይ ኤርትራ ምስ ግብፂ ትገብሮ ዘላ መብዛሕትኡ ኤርትራዊ ብተስፋ ዝፅበዮ ዘሎ እዩ ተስፋ ንገብር ናብ ጭቡጥ ዝኾነ ተግባር ውሳነታት ሰጊሩ ናብ ስራሕን ናብ ዕዮን ክበፅሕ እሞ ኤርትራ ድማ ቡ ጌራ ናብ ፅቡቅ ዝኾነ መኣዝን ክትከይድ ተስፋ ንገብር ላይክ ግበሩ ሼር ግበሩ ርኢቶኹም ፅሓፉ ንሕና ድማ ንዓኹም ይምጥን እዩ ዝበልናዮ ካብ ምቕራብ ዓዲ ክንውዕል ኣይኮናን የቐኒየልና ምዛ ደርፊ ክገትፈኩም ኣይሰማዕኽን ንንዓ እንተዎ ኣብቲ እዋን ፅልግልግ ፀሓይ ዕራርቦ ኣየድሃብክለይን ኣይረኸብኩን ዕድል ሰላም እኳ ክብለኪ ንደቃይቕ ክዕልል ተሻቒለ እምበር ደሃይ ክጠፊኡኒ ሰሙናት ሓሊፉ ካብ ዘይትረኽብኒ ነገር ሓቂ ድዩ ወይስ መኒኽኒ